ሰላም፣ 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 ሰላም። መርሓባ፣ መርሓባ። ንገሌኹም ሓደራትኩም፣ ንገሌኹም ድማ መዓላትኩም ክብለኩም። ኣብዛ ቪድዮ እዚኣ፣ እዛ ብሂል እዚኣ ሒዘልኩም መጽየ። እንጣጢዕ ዘራእና። ስለምንታይ ኢና እንጣጢዕ ዘራእና ንብል? ካብ ምንታይ እያ መንጭያ? ንምንታይ ጣፍ ዘራእና? ንምንታይ መሸላ ዘራእና? ስገም ዘራእና? ስርናይ ዘራእና ዘይንብል? ንምንታይ ኢና ንበይና ነዛ ዘርኢ እዚኣሲ ኣነዓዕቕናያ ዲና ወይ ነናሽዋ ዲና ዘለና ንምባል እያ። እሞ ናብታ ሕቶ ቅድሚ ምምላሰይ፣ እስከ ናብቲ ግራታን ናብቲ ቃንጫኣን ክወስደኩም። ኦፍ ኮርስ ዘርኢ እንጣጢዕ ነዚ መስል ኩላህና ንፈልጦ ኢና። እዚአን ካብ ጉግል ዝወሰድክወን ስእልታት እየን። ተዘሪኡ ምስ ጎበዘ ኣብ ዕምበባ ምስ በጽሐ ነዚ መስል። ከምዚ ንሪኣ ዘለና እዛ ስእሊ እዚኣ፣ ሓንቲ ተኽሊ እንጣጢዕ ነዚ ትመስል። እቲ ዕምበባኣ ከም ንሪኦ ዘለና፣ ከም ዝመስል ማለት እዩ። ድሕሪ ዕምበባ ድማ ሸዊቱ ንብሎ ከምዚ ምስ ኮነ፣ ድሕሪኡ ድማ ከምዚ ንሪኦ ዘለና ቀውዒ ዝመስል፣ ንኽዕጸድ፣ ሬዲ ዝኾነ ይመስል። ኣብዚኣ ድማ ጉልሕ ኣቢለ ኣምጽያ ዘለኹ፣ እተን እንጣጢዕ ኣብዚአን ዝኽዘና፣ ሓንቲ ፍረ ዘይኮነትሲ ኣብዚኣ ብዙሓት ፍረታት እያ ትኽዝን። ነዚ ድማ ብምድጉዳግ ድዩ ወይ ድማ ብመኼዳ ጌርና ሓሰሩን እኽልን ንፈልዮ። ሕጂ ግን እታ ሜን ፖይንት ናተይ እንታይ እያ? እንጣጢዕ ዘራእና ክንብል ከለናስ ስለምንታይ ኢና? ሕጂ እምበኣር እንታይ መጀመርታ ጥቕማ ክንሪኦ። እንጣጢዕ ክንደይ ጥቕሚ ትህብ? ክልተ ጥቕምታት ኣለዋ። እታ ሓንቲ ከም በጽቢጽና ከም ፈሳሲ ጌርና ንሰትዮ። እቲ ሓደ ድማ ከም ጸብሒ ንጥቀመሉ። ከም ጸብሒ ንጥቀመሉ፣ እንጀራ ጠሚዕና ዲና፣ ኣብ ገዓት ድዩ፣ ወይ ቅጫ ፍትፊትና ዲና፣ ከምዚ ጌርና ንጥቀመሉ ማለት እዩ። ካልእ ግን ካብኡ ሓሊፉ፣ ከምቶም ካልኦት እኻል ኣይልወስ ኣይስንከት። በዚ እዩ እንጣጢዕ ዘራእና ዝበሃል። ኣብነት ካልኦት ኣኻል ከም በዓል ጣፍ፣ መሸላ፣ ኩሎም እቶም ንፈልጦም ኣኻል፣ ንዓኣቶም፣ ሕሩጭ ጌርና፣ ለዊስና ንስንክቶም ኣኻል እዮም። እንጣጢዕ ግን ከምኡ ኣይኮነን። በዚ መሰረት እዩ እንጣጢዕ ዘራእና ንብል ማለት እዩ። ከምቶም ካልኦት ሲ እንጀራን ጣይታን፣ ኣሚን ጣይታን ቅጫን ኣይህበናን እዩ ማለት እዩ ብሓጺሩ። እንጣጢዕ ዘራእና። ኣብ ዘረባ ድማ፣ እንጣጢዕ ዘራእና ክንብል ከለና፣ ከምኡ ማለት እዩ ዘስምዕ። ምኽንያቱ ሓደ ሰብ ክዛረብ ከሎ፣ ፍረ ዘይብሉ ዘረባ እንተ ደኣ ዝዛረብ ኣሎ፣ ኣይ እንጣጢዕ ዘራእና ማለት ሲ ስጋ ዘይብሉ ዘረባ ማለት እዩ። You know፣ ጽቡቕ ነገር፣ ፍረ ነገር ዘይብሉ ማለት እዩ ብሓጺሩ። ከምኡ ድማ ካልእ ኸኣ፣ እንጣጢዕ ከምዚ ንብሎ ዘለና ብዙሕ ጥቕሚ ስለ ዘይብሉ፣ ጥቕሚ ዘይብሉ ክብል ከለኹ ብትሕዝትኡ ኣይኮንኩን ዝዛረብ ዘለኹ። በቲ ንኣመጋግባ ዝምልከት እየ ዝዛረብ ዘለኹ እምበር ጥቕሚ ኣለዎ እንጣጢዕ። ኢንፋክት ካብ ኩሉ ዝለዓለ ጥቕሚ ኣለዎ። ግን ክንዘርኦ ከለና እውን ሓሰር ስለ ዘይንጥቀመሉ፣ እኽሊ ድማ ንቕጫን ጣይታን ስለ ዘይንጥቀመሉ፣ ኣብ ንእሽተይ መሬት ብዙሕ እውን እቲ መሬት፣ ከምዚ መራቐቕ ዝኾነ፣ ስቡሕ መሬት ዘይኮነ ማለት እዩ። ብሓጺሩ ስቡሕ መሬት ንኻልእ እኻል ኢና ንጥቀመሉ። ርቕቕ ዝበለ ቦታ፣ ብጫፍ ግራት ከምኡታት ኢና ንዘርኦ። መብዛሕትኡ ኣብ ባህልና ማለት እየ። ባህልና እየ ዝኸይድ ዘለኹ እምበር ኣብ ካልእ ዓለም ሎሚ፣ ብትራክተራት ክንዲ ምንታይ ዝኸውን ጎላጉል እዩ ዝሕረስ። ምኽንያቱ፣ ዋላ ቅጫን ጣይታን እንተዘይኮነ ንዕኡ ሸጥካ እውን ካልእ ፍረ ክትገብር ስለ ትኽእል። ግን ንሕና በቲ ዝጸንሐ ልምዲ፣ ሕርሻና እየ ዝዛረብ ዘለኹ። እምበር በዚ ሞደርናይዝድ ወርልድ፣ ካልእ ኮይኑ ኣሎ። ኣብ ገለገለ ሃገራት ብጣዕሚ ብብዝሒ እዮም ዘፍርይዎ። ምኽንያቱ ንዕኡ ሸጥካ ካልእ ነገር ክትገዝእ ትኽእል ኢኻ። ግን ስለምንታይ ኢና እንጣጢዕ ዘራእና፣ እንጣጢዕ ዘራእና ንብል፣ ነታ ምንጪ፣ ናባኻትኩም ከምጽኣ ስለ ዝደለኹ እየ። ስለዚ፣ ክልተ ነገር፣ እቲ ሓንቲ እንጣጢዕ ዘራእና፣ እቲ ሓንቲ ድማ፣ እቲ ግራትካሲ፣ መዝርኢ እንጣጢዕ እያ ክትብል ከለኻ ንእሽተይ እያ ንምባል እዩ። ንኣብነት መሬት ይድየስ እሞ ክንደይ ዝኸውን ግራት በፂሐካ ወይ ዓብዪ ድዩ ግራትካ ክትብሎ ከለኻ ንሰብ፣ ኣያ ትረብሕ መሬት ኣይኮነትን፣ መዝርኢ እንጣጢዕ እያ፣ ንእሽተይ እያ ንምባል የስምዕ። ብዝተረፈ ሰሰናዩ ጠጥዕሙ ንኹላትና። See you on my next video and bye for now.